ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ናይ መዓልቲ ቃል ድብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና። ኢየሱስ ጎይታ እዩ። ሎሚ እንካፈሎ ቃል ንብዙሓት ሓራ ከውፀና እዩ። ከምዚ ዝብል ቃል እዩ፣ ንሰብ ውዕለትና ኣይንረስዕ። ንሰብ ውዕለትና ኣይንረስዕ። ርኢኹም ኣሕዋት፣ ንነብሲ ወከፍና፣ ንነብሲ ወከፍና ብዘይ ቃል ዓለም ኣብ ህይወትና ኣብ ገለ ምዕራፍ ንበረኸትና ዝኾኑ፣ ንምስጋርና ዝኾኑ፣ ንሰናይ ነገርና ዝኾኑ ሰባት ኣጋጢሞምና እዮም። ከምዚኦም ዓይነት ሰባት ዘየጋጠሞ ሰብ የለን። ንምንታይ ተዳኢልኩም? እግዚኣብሔር ክሰርሕ ተኾይኑ ብሰብ ይሰርሕ፣ ሰይጣን ክሰርሕ ተኾይኑ ከዓ ብሰብ ይሰርሕ። ገለገለ ሰባት ኣብ ህይወትና ብምእታዎም ሕማቕ ስምብራት፣ ሕማቕ በሰላ ገዲፎምልና ዝኸዱ ኣለዉ። ገለገለ ሰባት ድማ ኣብ ህይወትና ምስ ምጽኦም ጽቡቕ ዓሻራ ዝገድፉልና ሰባት ኣለዉ። ንሓጎስ፣ ንሰላም፣ ንምስጋር፣ ንዘለናዮ ናይ ዓወት ጎደና እግዚኣብሔር ብኦም ገይሩ ዝተጠቀመሎም፣ ኣብ ህይወትና ኢድ ዘለዎም፣ ጽቡቕ ዓሻራ ዘለዎም ሰባት ኣለዉ። የለውን ክንብል ኣይንኽእልን ኢና። ብንእሽተይ ይኹን ብዓቢ ኣብ ህይወትና ግን ጽቡቕ ግብሪ ዝገበሩ ሰባት ኣለዉ። ስለዚ እግዚኣብሔር ነቶም ኣብ ህይወትና ጽቡቕ ዓሻራ ዘለዎም፣ ነቶም ኣብ ህይወትና ጽቡቕ ዝኽሪ ዘለዎም ክንዝክሮም፣ ክንባርኾም፣ ክንጽልየሎም፣ ብብዙሕ መንገዲ ፍቕርና ክንገልጸሎም ይደሊ እዩ። ምኽንያቱ እግዚኣብሔር ንሰብ ውዕለት ምኽሓድ ኣይፈቱን እዩ። ንሰብ ውዕለት ምርጋጽ ኣይፈቱን እዩ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ከምዚ ይብል ኣብ ዘፍጥረት ምዕራፍ 16 ካብ 1፣ ሳራይ ሰበይቲ ኣብርሃም ከኣ ውሉድ ኣይወለደትን ነበረት። ኣጋር እትበሃል ግብፃዊት ግዝእቲ ድማ ነበረታ። ሳራይ ከኣ ንኣብርሃም፣ "እንሆ ኣነ ከይወልድ እግዚኣብሔር ዓጺኒ እዩ። ምናልባሽ ብኣኣ እንተተፋሪኹ በጃኻ ናብዛ ግዝእተይ እቶ" በለቶ። ኣብራም ድማ ንቃል ሳራይ ሰምዐ። ሉክ ኣሕዋት፣ ሳራይ ግዝእታ ወይ ናይ ሳራይ ግዝእቲ ኣጋር እያ ነይራ። ኣጋር ግን ካብ ግዝእቲ ናብ እመቤት ክትሳገር ዕድል ዝኸፈተትላ፣ ኣፍ ደገ ዝኸፈተትላ፣ ኣብ ህይወታ ናብዚ ዘላቶ ናብ እመቤት እትሳገረሉ መንገዲ ዓብ ዓሻራ ዘቖመጠት ሳራይ እያ ነይራ። ኣብርሃም ንኣጋር ሓሲብዋ ኣይፈልጥን እዩ ነይሩ። ሳራይ ግን ባዕላ ነትሳ ዘላቶ ስፍራ ነታ ናታ ግዝእቲ ኣብኡ ንኽትህሉ ፈትያ፣ ኣብኡ ንኽትህሉ መንገዲ ከፊታ፣ ኣብ ህይወታ ዓብ ውዕለት ውዒላትላ። ኣብርሃም ድማ ንቓል ሳራይ ሰሚዑ ምስ ኣጋር ተኣታትዮም፣ ምስ ኣጋር ተመሪዖም። ምኽንያቱ ቃል ሳራይ እዩ ነዚ ጉዳይ እዚ ክፍጸም ገይርዎ። ስለዚ ኣብ ህይወት ኣጋር በዓል ዓብ ውዕለታ ሳራይ እያ ነይራ ማለት እዩ። ቀጺሉ ከምዚ ይብል፣ ኣብርሃም ኣብ ምድሪ ከነኣን 10 ዓመት ምስ ገበረ፣ ሳራይ ሰበይቲ ኣብርሃም ነታ ግብፃዊት ግዝእቲ ኣጋር ወሲዳ ንኣብርሃም ሰብኣያ ሰበይቲ ክትከውን ሃበቶ። ንሱ ድማ ናብ ኣጋር ኣተወ፣ ንሳ ኸኣ ጠነሰት። ከም ዝጠነሰት ምስ ረኣየት ግን ንእመቤታ ኣቃለለታ። ማይ ጂሰስ። ርኢኹም፣ እታ ትማሊ ግዝእታ ዝነበረት፣ እታ ትማሊ ኣብ ታሕቲ ዝነበረት፣ ሎሚ ግን ብናይ ሳራይ ለዋህነት፣ ብናይ ሳራይ ኣፍ ደገ ምኽፋት፣ ብናይ ሳራይ ኣብ ህይወታ ዓብ ዕድል ብምኽፋት ዝኣተወቶ ጽቡቕ ስፍራ፣ ኣብቲ ስፍራ ኣትያ ኣብ ሳራይ ዘየለ ኣብኣ ክረአ ምጀመረ፣ ኣብ ሳራይ ዘይተገልጸ ኣብ ህይወታ ክግለጽ ምጀመረ። ነታ ትማሊ ዓብ ውዕለት ዝወዓለትላ፣ ነታ ትማሊ ኣብ ህይወታ ጽቡቕ ዓሻራ ዝገደፈት፣ ነታ ትማሊ ንበረኸት ዝኾነታ ሳራይ ሕጂ ካልእ ክትኮነላ ፈቲና፣ ከተቃልላ ጀሚራ፣ ክትንዕቃ ጀሚራ። ክንደይ ሰባት ንህሉ ንኸውን ነዚ ሎሚ ዘለናዮ ጎደና ንኽንሳገር ንእሽተይ እኳ እንተኾነት ኣብ ህይወትና ዓብ ተራ ዝተጻወቱ፣ ንእሽተይ ተራ ዝተጻወቱ፣ ነገር ግን ኣብ ናይ ትማሊ ጎደናና ናእሽቱ ኾለና ከይዓበና ነዚ ዘለናዮ ሎሚ ብዝተፈላለየ መንገዲ፣ ብኣገልግሎት ደረጃ ክኸውን ይኽእል፣ ብቢዝነስ ደረጃ ክኸውን ይኽእል፣ ብዝተፈላለየ መንገዲ ነዚ ዘለናዮ ዕቤት ከይበጻሕና ኣብ ግዜ ንእስነትና ጽቡቕ ዓሻራ ዘለዎም ሰባት ክሳብ ክንደይ ንዝክሮም ሎሚ፣ ክሳብ ክንደይ ከምቲ ትማሊ ናእሽቱ ኾለና ነኽብሮም ዝነበርና፣ ሎሚ ኸ ኣብዚ ናይ ዕቤት ደረጃ ምስ በጻሕና ክሳዕ ክንደይ ንዕኦም ዘለና ክብርን ሓልዮትን ኣይተለወጥን። ርኢኹም፣ ብዙሕ ግዜ ኣብ ህይወትና ንገብሮ ሚስቴክ፣ ኣብ ህይወትና ጽቡቕ ዓሻራ ዝገደፉ ሰባት፣ ነገር ግን ህይወትና ምስ ተለወጠ፣ ኣብ ልዕል ዝበለ ስፍራ ምስ በጻሕና፣ ብገለ ነገር ነቲ እሶም ዘለዎ ቀዲምናዮም ምስ ወጻና፣ ብገለ ነገር ነቲ ንሕና ዝበጻሕናዮ እሶም ዘይምብጽሖም ክንዕቆም ተጀሚርና፣ ከነቃልሎም ተጀሚርና። ናይ ትማሊ ናእሽቱ ኾለና ኣብ ትሕቲኦም ዝነበርናዮ ግዜ ንርስዕ እንተ ደኣ ኮይንና፣ ብሓቂ ንሕና ንሰብ ውዕለትና ረሳዕቲ ኢና፣ ንዝበላዕናዮ ነገር ረገጽቲ ኢና። ኣቦታትና ከምኡ እዮም ዝብሉ፣ ንዝበላዕካዮ ጻሕሊ ምርጋጽ ማለት እዩ፣ ንዝበላዕካዮ ጻሕሪ ምፍራስ ማለት እዩ። ኢየሱስ ንዘለኣለም ጎይታ እዩ። ሎሚ ሓደ ምኽሪ ኣለኒ። ብዝዓበና ንዕበ፣ ብዝወጻና ንውጻእ፣ ግን ጌና ናእሽቱ ከለና ኣብ ህይወትና ኢድ ዘለዎም ሰባት ሎሚ እውን ከም ትማሊ ኣብ ልብና ክብሪ ይሃልዎም፣ ኣብ ልብና ዓቢ ስፍራ ይሃልዎም። ከምቲ ትማሊ እነኽብሮም ዝነበርና፣ ከምቲ ትማሊ እነፍቅሮም ዝነበርና፣ ኣብዚ ሎሚ ዘለናዮ እውን ነፍቅሮም። ኣጋር ርኢኩማ፣ ትማሊ ግዝእቲ ኮይና ተኽብራ ዝነበረት ሳራይ፣ ትማሊ ኣፍ ደገ ከፊታ ናብ ዘይትፈልጦ ሓጎስ ዘእተወታ ሳራይ፣ ሎሚ ግን ኣብ ሳራይ ዘይመጸ ዘርኢ ኣብ ከብዳ ከም ዝመጸ ምስ ፈለጠ፣ ንበዓል ውዕለታ ረጊጻታ፣ ንበዓል ውዕለታ ክሒዳታ። ሰማይ ግን ከምዚ ዓይነት መንገዲ ኣይፈቱን እዩ። ቀጺሉ እቲ ጽሑፍ ረእይዎ። ሳራይ ድማ ንኣብርሃም፣ "እዚ ዝዕገቦ ዘለኹ ናብ ልዕሌኻ ይውረድ፣ ኣነ ግዝእተይ ኣብ ሕቑፌኻ ሃብኩኻ።" ማይ ጋድ! ከም ዝጠነሰት ምስ ረኣየት ከኣ ኣቃለለትኒ። "እግዚኣብሄር ኣብ መንጎይን ኣብ መንጎኻን ይፍረድ" በለቶ። ማይ ጂሰስ! ሳራይ ተቖጢዓ፣ ምኽኣሉ ስኢና። እታ ትማሊ ግዝእተይ ዝነበረት፣ ሎሚ ግን በዓል ቤተይ ዝገበርኩዋ። እታ ትማሊ ባርያ ዝነበረት፣ ሎሚ ግን እመቤት ዝገበርኩዋ። እታ ትማሊ ብትሕተይ ዝነበረት፣ ሎሚ ግን ኣብ ሕቑፌኻ ዝገበርኩዋ። ኣባይ ዘየለ ኣብኣ ምስ ረኣየት ከተቃልለኒ ጀሚራ ኢላ ጎህያ። እግዚኣብሄር ነዚ ጓሂ እዚ ይሰምዖ እዩ፣ ኣሕዋት። እግዚኣብሄር ነዚ ጓሂ እዚ ይሰምዖ እዩ። ምናልባሽ ትማሊ ብብዙሕ ዓይነት መንገዲ ንሕና ሎሚ ክንፈሪ ኢዶም ዘሕለፉልና ሰባት፣ ሎሚ ግን ኣብ ፍረ ምስ በጻሕና ፍረ ናቶም ምዃኑ ዘንጊዕና ነቃልሎም ተደኣ ኣለና፣ ነጉህዮም ተደኣ ኣለና፣ ፕሊስ፣ ነዚ መልእኽቲ እዚ ምስ ሰማዕኩም ኪዱ ነቶም ትማሊ ውዕለት ዝወዓሉልና ሰባት ይቕሬታ ሕተትዎም፣ ጊፍት ሃብዎም፣ ፍቕርኹም ግለጹሎም። ሎሚ ገልገልቲ ዝኾንኩም፣ ትማሊ ትምህርቲ ድሕነት መን እዩ ምሂሩኩም? ትማሊ ትምህርቲ ድሕነት ዝመሃረኩም ኪዱ ፍቕርኹም ግለጹሉ፣ ኣኽብሮትኩም ግለጹሉ። ምኽንያቱ እሱ እንተዘይምህረኩም፣ ሜቢ ነዚ ዘለኹሞ ከይትበጽሕዎ ትኽእሉ ኢኹም፣ ከይንበጽሖ ንኽእል ኢና። እግዚኣብሄር ብፐርፐስ ዝሃበና ሰባት፣ ንዝኾነ ጉዳይ ኣብ ህይወትና ዕድል ዝኸፈተሎም ሰባት፣ ብኦም ገይሩ ዝበጽሐና ሰባት ኣይንረስዓዮም። ነኽብሮም፣ ነፍቅሮም፣ ንሓብሕቦም ክሳዕ መጨረሻ። መጽሓፍ ቅዱስ ከምዚ ኢሉ መጨረሻ ርእይዎ። ኣብርሃም ድማ ንሳራይ፣ "እንሆ ግዝእትኺ ኣብ ኢድኪ እያ፣ ጽቡቕ ኮይኑ ከም እተራእየኪ ግበርያ" በላ። ሽዑ ሳራይ ኣዋረደታ፣ ንሳ ኸኣ ካብ ቅድሚኣ ሃደመት። መልኣኽ እግዚኣብሄር ግና ኣብ ጥቓ ዓይኒ ማይ፣ ኣብ በረኻ፣ ኣብ ጥቓ መገዲ ሹር ኣብ ዘሎ ዓይኒ ረኸባ። ንሱ ድማ፣ "ኣቲ ኣጋር፣ ግዝእቲ ሳራይ፣ ካበይ መጺኺ? ናበይስ ትኸዲ ኣሎኺ?" በላ። ርኢኹም፣ እቲ መልኣኽ ምስ ረኸባ፣ "ኣቲ ሳራይ፣ እመቤት ሰበይቲ ኣብርሃም" ኢሉ ይጸውዓ። ኖ፣ ኖ፣ "ግዝእቲ ሳራይ" ኢሉ ይጸዊዕዋ። ንምንታይ ተተባሃለ? ዝነበረቶ ስፍራ ከዘክር ኣለዎ እቲ መልኣኽ ከማን። ኢየሱስ ንዘለኣለም ጎይታ እዩ። "ኣቲ ሳራይ፣ ኣቲ ኣጋር፣ ግዝእቲ ሳራይ" ኢልዋ። ምኽንያቱ ግዝእቲ ሳራይ ኮይና እያ ጀሚራቶ እቲ ጉዕዞ። ስለዚ ዝጀመርክዮ ጉዕዞ ኣይትረስዕዮ ማለት እዩ ብኻልእ ኣዘራርባ። "ናበይስ ትኸዲ ኣሎኺ?" ኢልዋ። ንሳ ኸኣ፣ "ኣነ ካብ ቅድሚ እመቤተይ ሳራይ ኣሃድም ኣለኹ" በለት። እቲ መልኣኽ እግዚኣብሄር ከኣ፣ "ናብ እመቤትኪ ተመለሲ፣ ኣብ ትሕቲ ኢዳ ድማ ትሕት በሊ" በላ። እቲ መልኣኽ እግዚኣብሄር ከኣ፣ "ዘርእኺ ካብ ምብዝሑ እተላዕለ ክቑጸር ክሳዕ ዘይክእል ኣዝየ ከብዝሖ እየ" በላ። ርኢኹም፣ እግዚኣብሄር ሓደ ነገዲ እዩ ነጊርዋ። ክባርኸኪ ትደሊ እንተኾንኪ፣ ከዕብየኪ ትደሊ እንድሕር ኮንኪ፣ ነታ ትማሊ በዓል ውዕለትኪ ዝነበረት ኪዲ ተመለሲ ናብኣ፣ ኣብ ትሕቲ ኢዳ ድማ ትሕት በሊ ኢልዋ። ኣብ ትሕቲ ኢዳ ድማ ትሕት በሊ። እንተ ዘይኮይኑ ግን ኣይክትዓብይን ኢኺ ማለት እዩ። ሎሚ ርግጸኛ ኮይነ ክነግረኩም፣ ትማሊ እግዚኣብሄር ዝሃበና ሰባት ኣብ ቅድሚኦም ትሒትናሎም ዝነበርና፣ ሎሚ ግን ብምዕባይና እንተ ደኣ ነዕብየሎም ኣለና ኮይንና፣ ኣይክንፈርን ኢና፣ ኣይክንዓብን ኢና፣ ኣይክንውስኽን ኢና። ንሰብ ውዕለቱ ዝረግጽ ሰብ ጽባሕ ንግሆ እውን ንውዕለቱ ዝረግጹ ሰባት እዩ ዘጥሪ። ስለዚ ነፍሲ ወከፍና ኣብ ህይወትና ሰብ ውዕለት ከም ዘለዉና ርግጸኛ ኮይነ ክነግረኩም ይደሊ። ብንእሽተይን ብዓብን እግዚኣብሄር ዝሃበና ሰባት ኣብ ናይ ነፍሲ ወከፍና ጉዕዞ ጎደና ኣለዉ። ኣነ ብህይወተይ እግዚኣብሄር ይሳጊሩኒ፣ ማንም ደው ኣይበለለይን ዝብል ኣተሓሳስባ ንደርብዮ። እዚ ኣተሓሳስባ ናይ ዕቡያት ኣተሓሳስባ እዩ። ምኽንያቱ ኣምላኽ ብሰብ እዩ ዝግለጽ፣ ኣምላኽ ብሰብ እዩ ዘሳግር። ንነፍሲ ወከፍና እግዚኣብሄር ብዝኾነ ሰብ ተንኪፉና እዩ፣ ብዝኾነ ሰብ በጺሑና እዩ፣ ብዝኾነ ሰብ ረዲእና እዩ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ከምዚ ይብል፣ ማቴዎስ ምዕራፍ 10። ሃሌሉያ። ማቴዎስ ምዕራፍ 10 ካብ 40 ክሳብ 42። ፕሬዝ ጋድ። ንዓኻትኩም ዝቕበል ንዓይ እዩ ዝቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል። ንነቢይ ብስም ነቢይ ዝቕበል ዓስቢ ነቢይ ይረክብ፣ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ናእሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቢ ኸቶ ከም ዘይስእን ብሓቂ ብሓቂ እብለኩም ኣለኹ። ናይ ጎይታና የሱስ ክርስቶስ ልቢ ተዓዘብዎ። ካብዞም ናእሽቱ፣ ካብዞም ደቂ መዝሙር ንሓደ ጣሳ ማይ እኳ ዘስተየ፣ እዛ ንእሽተይ ግብሩ ኣይትርሳዕን እያ ኢሉ ጎይታ። ዓስቡ ክረክብ ኢሉ። ርኢኹም ንምንታይ ናይ ጎይታ ልቢ ዘይህልወና? ጎይታ ንጣሳ ማይ ዘስተየ ዓስቢ ኣዳልዩሎም እዩ። ንምንታይ ንሕና ካብ ጣሳ ማይ ዝሓለፈ ዝገብረሉና ሰባት ንረግጾም? ብሓቂ ናይ ኣምላኽ ልቢ እንተለና ኣብ ህይወትና ጣሳ ማይ ከማን ዘስተየና ከነኽብሮ፣ ከነፍቅሮ፣ ክንዝክሮ፣ ክንባርኾ ፍቓድ ኣምላኽ እዩ። ሰብ ውዕለት ኣለውኹም እዮም። ንሰብ ውዕለትኩም ፈትሽዎም፣ ድለይዎም፣ ርኸብዎም። እንተ ደኣ ክሒድኩሞም ኔርኩም ይቕሬታ ሕተትዎም፣ ፍቕርኹም ግለጹሎም፣ ህያባት ሃብዎም። ምኽንያቱ እግዚኣብሔር ነቶም ዝትሕቱ ልዕል የብል እዩ፣ ነቶም ዝልዕሉ ግን ይመዓት እዩ። ካብ መዓት ኣምላኽ ውጹ። ሻሎም።